ዝኸበርኩም ተኸታተልቲ፣ ሰላምን ጥዕናን ንምነየልኩም። ካብ ኣስመራ ወፂና ኢና እነዳልዎ ዘሎና፣ 12 ኪሎ ሜተር ካብ ኣስመራ፣ ካብ ጎዳይፍ ድማ ኣስታት 5 ኪሎ ሜተር ርሒቑ ዝርከብ ከባቢ እዩ ዓዲ ጓዕዳድ። ንብረት ከም ተሓዚኡ ዝበሃል ኣዘራርባ ኣሎ። ብፍላይ እቲ ንብረት ጽኑዕ ምስ ዝኸውን፣ እቲ ተሓዚኣ እውን ከምኡ ጥንቁቕ ምስ ዝኸውን፣ ናብ ወለዶታት ክሰጋገር ዝኽእል ንብረት ክጥረ ይከኣል እዩ። እዚ ድማ ህያው ምስክር እዩ ማለት እዩ። እሞ ኣቦይ ቀሺ፣ መጀመርያ ንዝገበርኩምልና ምቕሉል ኣቀባብላ ክነመስግን። ንሕና መጀመርያ ንሕና ኸዓ ነመስግን፣ ከም ጌርኩም ናብዚ ናይ ብሽክለታ ከምዚ ዓመታት፣ ብዙሕ ዓመታት ገይራ ኣላ ተባሂልኩም ሰሚዕኩም ናብዚ ምምጻእኩም ኳ ንሕና እምበር ነመስግን። ክብረት ሃበልና፣ የቐንየልና። የቐንየልና፣ ክብረት ይሃበልና። ንሕና እውን ቅድሚ ናብዛ ታሪኽ ብሽክለታ ምሕላፍና፣ ብሕጽር ዝበለ ኣቦይ ቀሺ ምስ ተኸታተልቲ ክትላለዩ። እወ፣ ሽመይ ቀሺ ስዩም፣ ቀሺ ክብሮም፣ ቀሺ ገብረ የሱስ ይበሃል። መቐማጠይ ኣብ ዓዲ ጓዕዳድ ኮይኑ፣ ሕጂ እውን ኣብ ዓዲ ጓዕዳድ ይነብር ኣለኹ። ሕጂ ከዓኒ እቲ ናብዚ መምጽኢኹም ናብ ሓቂ ደጊመ ከመስግን። ከም ዝበልኩሞ፣ ንብረት ካብ ዓቃቢ እዩ ከም ዝበልካዮ። ናይ ብሓቂ ሕጂ እዚኣ ከነላልየኩም እዛ ናይ ብሽክለታ ናይ ኣቦይ እያ። እወ። ኣቦና ድሮ እኳ ሕጂ ሻብዓይ ዓመት ገይሩ ኣሎ ካብ ዝዓርፍ። ቀሺ መን እዮም? ቀሺ ክብሮም፣ ቀሺ ገብረ የሱስ ይበሃሉ። ኣሃ። እወ። እወ። ኣብ ዓዲ ጓዕዳድ እዮም ተወሊዶም፣ ኣብ ቃሓውታ ከዓ ነብሩ ነይሮም። መሊሶም ናብ ዓዲ ጓዕዳድ መጺኦም ከዓ ኣብዚ እዮም ዓሪፎም። ሕጂ እቲ ናይ ንብረት ናይ ብሓቂ ጥንቁቕ እዮም ነይሮም። ምስ ጥልያን እዮም ዓብዮም። እወ። እቲ ካምቦኦም ኣበይ ነይሩ? ኣብዚ ካዛ ዴለ ኢታልያኖ። ኣሃ። ኣብኣ እዮም ዝሰርሑ ነይሮም። ኢታልያን። እወ፣ ካዛ ዴለ ኢታልያኖ ኣብኣ እዮም ዝሰርሑ ነይሮም። እወ። መዋእሎም እታ ስራሕ ኣብኣ እዮም። እዛ ብሽክለታ ከዓ ካብ ስራሕ ናብ ገዛ፣ ካብ ገዛ ናብ ስራሕ ብጣዕሚ እዮም ጥንቁቕ ነይሮም። እወ። ንዓና ከማን ንደቆም ብጣዕሚ ኣይህቡናን እዮም። ማለትሲ ምስቲ ጥንቃቐኦም፣ እወ፣ ካብዚኣ ናብዚኣ ሃቡኒ ኢልካዮም ከማን ኣይህቡኻን እዮም። ብጥንቃቐ እዮም ዝሕዝዋ ነይሮም። ክሳብ እቲ ዕለተ ሞቶም ንሓደ ሰብ ከይሃቡ ካብ ስራሕ ናብ ገዛ፣ ካብ ገዛ ናብ ስራሕ፣ ኣብታ ስርሖም ኣብኣ ኣቐሚጦም፣ ኣብኣ ወላውልዋ፣ ማይ ከማን ብዙሕ ኣይሓጽብዋን እዮም። ከም ምርታ እዩ ገለ ስለ ዝብሉ ማይ ብዙሕ ኣይሓጽብዋን እዮም። ዘይቲ ከሎ ናፍታ ግበር ኣቢሎም እዮም ዝወላውልዋ። ከምዚ ኢላ ከዓ ናለትኩም ልዕሊ 60 ዓመት ገይራ ኣላ። ጽቡቕ። ሕጂ እውን ከም ቅርሲ ኢና ሒዝናዮ ዘለና። ኣሃ። ሓደ ሓወይ ኣብነት ተዋሂቡ፣ ጥንቁቕ እዩ ተባሂሉ ወይ ተዋሂቡ ደሎ እምበር ብዙሕ ኣይንጥቀመላ ኢና። ኣብ ገዛ እያ፣ ከም ቅርሲ ኢና ንጥቀመላ ዘለና። ንስኹም ወዲ ክንደይ ዓመት ኣቢልኩም ነይርኩም ትኾኑ እዛ ብሽክለታ እዚኣ? እስከ መኣስ ኢኹም ካብ መጀመርያ ትዝክርዋ? እዋ፣ ኣነ ደኣ ድሮ 40 ዓመት ቀሪበ ኣለኹ፣ ግን እዚኣ ብሽክለታ እዚኣ ጸኒሓትኒ እያ። እወ። እወ። ካብ ዝዝክራ ዓመት ኣቢላ። እወ፣ ጸኒሓትኒ እያ። ቅድሚኡ ስዎ ነይራ ማለት እዩ። እወ። እወ፣ ብዝያዳ እኳ እቶም ዓበይቲ ኣሕዋተይ እዮም ዝፈልጥዋ፣ እቲ ማጻጽኣን ብኸመይ ክሳ ገይረን ኣጋጣሚ ስለ ዘየለዉ እምበር፣ ንዓይ ከም ዝበልኩም ኣብ ድሮ ቀሪበ ኣለኹ 40 ዓመት ሕጂ፣ ኣብዚኣ ጸኒሓትኒ። እወ። ሕጂ ሲ ከም ዝበልኩኹም ብጥንቃቐ እያ እትሓዝ ነይራ ኸዓ። ናይ ብሓቂ ማንም ሰብ ኣይሂባኒ። ወላ ኣጠቓቕማ፣ ወላ ግራሳ ባዕሉ እዩ ዝገብራ፣ ኣብ ስርሑ ገይሩ፣ ኣብኣ ወሲዱ፣ ኣብኣ ወላውላ፣ ኣብኣ ሓጽባ፣ ብኸምዚ መልክዕ ዝሕዛ ነይሩ። ካበይ እዮም ገዚኦማ ኢልኩም ንቦይ ቀሺ? እወ፣ ካብ ሓደ ፈታዊ እዩ፣ ከምቲ ዘዕልለና ዝነበረ ካብ ሓደ ፈታዊ እዩ መስለኒ። ኢጣልያዊ ዶ ኸውን ወይስ? ከምኡ እዩ ዝብል ኣነ ዝጥርጥር እምበር፣ ብዙሕ እኳ ኢጣልያዊ። ተኣማሚነ ዝዛረቦ ነገር ኣብቲ ናይ ኣጋጋዝኣ እኳ የለን። እወ። ግን ካብ ከምኡ እዩ መስለኒ፣ ካብ ናይ ኢጣልያ ፈታዊ እዩ። መሳርሕቲ ድዩ ነይሩ ዋላ ገለ ብዙሕ ርግጽ ኮይኑ እኳ ኣይዛረብን፣ ግን ካብ ከምኡ እዩ ገዚእዋ እዩ ዝብል ኣነ። በዚ ንሪኣ ዘሎና 60 ዓመት ኣይኮነን፣ ሓዳስ ብሽክለታ እያ ትመስል ዘላ። 60 ዓመት ኣቑጺራ ኣላ ክበሃል ምናልባት ዘስደምም እዩ። ካበይ ናበይ ይጥቀሙላ ነይሮም? ሕጂ እቲ ቀንዲ ዝጥቀመላ ከም ዝበልናዮ፣ ካብ መጀመርያ ኣብዚ እንድዮም ነይሮም፣ ዓዲ ጓዕዳድ እዮም ነይሮም። ካብ ዓዲ ጓዕዳድ ንስራሕ ካዛ ዴሊ ኢታልያኖ ማለት እዩ። ድሓር ግን ቀልጢፎም ገዛ ኣብ ቃሓውታ ገይሮም፣ ካብ ቃሓውታ ናብ ስራሕ ጥራይ እዩ መብዛሕትኡ ዝጥቀመላ። እወ። ከምዚ ናይ ቀብርታት ገለ ክርከብ ከሎ ወይ ዝኽርታት ገለ ከዓ ናይ ኣበነ ንስሓ ገለ ከይድ ከሎ ከዓ ኣብ ከምኡ ጥራይ ዝጥቀመላ ነይሩ እምበር ካልእ ዋላ ከቢድ ጽዕነት ገለ ከማን ኣይጽዕናን እዩ። ኣሃ። ንእግሪ ጥራይ ከሎ ብምዝዋር ጥራይ ከቢድ ጽዕነት ከማን ኣይጽዕናን እዩ። እወ። ይገሹላ ዶ ነይሮም ይኾኑ? እስኪ እቲ ገይሾምላ ዝበሃል ቦታ ክንደይ ኪሎ ሜትር ኣቢሉ ይኸውን? ምጋሽ እኮ እንድዒ ብዙሕ ኣይገሽን እዩ ማለት፣ በዚኣ ብሽክለታ ብዙሕ ኣይከይድን ነይሩ። ቅድም ሞተያ ነይራ፣ እቲ ቅድሚ እዚኣ እወ። ብሞቶ እዩ ዝኸይድ ነይሩ እምበር፣ ኣብ መገሻ ቁሩብ ናብ በዓል ሽከቲ ከይድ ነይሩ ይኸውን ብል ኣነ። እወ። እወ፣ በዓል ሽከቲ ተበጽሐ እምበር ነዊሕ መገድስ ኣይከደላን። እወ። ተነውሐ ክሳብ ሽከቲ 21 ኪሎ ሜትር ካብ ኣስመራ ማለት እዩ። ናብኡ እዩ ተበጽሐ እምበር ብዙሕ እዚ ኣየድክማን እዩ፣ ኣይደኽመላን ነይሩ። እወ፣ ካብ ኣስመራ ግን፣ ኣብ ኣስመራ ግን ኮለል እዩ ዝብለላ ነይሩ። ኣብ ኣስመራ ብዙሕ ቦታታት ዝበፅሓላ እንቀሳቐሰላ ማለት እዩ። እዋ፣ ከምዚ ትጠቕሱልና ዘለኹም፣ 40 ዓመት ጌርኩም ኣለኹም። እዚኣ ኸዓ 60 ዓመት ጌራ ኣላ። ብ20 ዓመት እያ ትዓብየኩም። ብ20 ዓመት። ከመይ ነይሩ ኣተሓሕዛ ብዘይካ ኣቦይ ቀሺ? ካልኦት ከ ኣባላት ስድራ፣ ንኣብነት ኣዴኹም፣ እዋ። ከመይ ይከናኸና ነይረን? እዋ፣ ሕጂ ናይ ማዘር እኳ ናይ ኣዴና፣ ከም ዝበልናዮ፣ ኣብቲ ናይ ምጥንቃቕ ባዕሉ እዩ ኩሉ ነገር። እዋ። እዋ፣ ኣይተንክፈኒ ነይሩ። ኣብታ ስራሕ ወሲዱ ባዕሉ ይወላውላ፣ ኣብቲ ምሕጻብ እውን ድሕሪ ነዊሕ ይሓጽባ፣ እዋ። ባዕሉ እዩ ዝከናኸና ነይሩ። ኣብቲ ናይ ኣባል ስድራ ዝትንክፋ ነገር ኣይነበረን። ባዕሉ እዩ። ባዕሉ እዩ ዘጽርያ፣ ባዕሉ ይወላውላ፣ ባዕሉ ሓጽባ፣ ኩሉ ነገራታስ ባዕሉ እዩ ዝፍጽመላ ነይሩ። እዋ፣ ኣብ ስራሕ ወሲዱ ኣብታ ስራሕ እዩ ዝፍጽመላ ነይሩ። ኣብኣ እዩ ዝከታተላ ነይሩ ባዕሉ። ካልኦት ሰባት ከ እንታይ ይብልኹም? ዝረኣያ ናይ ብሓቂ ይድነቐላ። እወ። እወ፣ ሕጂ እንታይ እዮም ዝብሉ? ከምዚ ንሕና ከም ዝበልካዮ ስሕስሕት ኢልና ኣብዚ ሕጂ ድሕሪ ዕረፍቱ ማለት እዩ። ስለ ንሕዛ ከምታ ናይ ኣቦኹም ዳ ተጠንቂቕኩም ሓዝዋ። እዚኣ ቅርሲ እያ። ተጠንቂቕኩም ሓዝዋ። እሱ ናይ ብሓቂ ይጥንቀቐላ ነይሩ፣ ክሳብ ከምዚ ኸዓ ኣጽኒሕዋ። ሕጂ ብጣዕሚ እዮም ዝረኣያ ሰብ፣ ዋ፣ እዚኣስ ከምዚኣ ኢላ ኣላ። ዋ፣ ከምዚ ኢላ እዛ ብሽክለታ፣ ክንድዚ ዓመት ገይራ ገለ ኢሉ ይድነቕ እቲ ሰብ። ዝረኣያ ሲ ናይ ብሓቂ ይድነቐላ። እወ፣ ሕጂ ብጥንቃቐ ሓዝዋ ኢሉ ከማን ከም ምኽሪ ህበካ እዩ እምበር ይድነቕ እቲ ሰብ። ብጣዕሚ እዩ ዝድነቕ። ነዊሕ ዓመት ከም ዝገበረት ምልክታት ንሪኦ ዘሎና እዚ ንብረት እዩ። ቃጭል ንርኢ ኣለና፣ ፋናለ ንርኢ ኣለና፣ እዚ ናይ ባተሪ እውን ንርኢ ኣለና። እዚ ሎሚ ዳርጋ ዝርከብ ዘይኮነ እዩ። እዚ እዩ ካብቲ ናይ ቀደም ዘብላ፣ ግን ሓድሽ እዩ ዘሎ። ዘገልገለ እውን ኣይመስልን። ብገሩ ዝሪኦ ሰብ ሓዳስ እያ ኢልካዮ ሲ፣ ምናልባት ከይጋነን 2 ዓመት ዝገበረት እያ ወይ 3 ዓመት ተጠቒምናላ ኢልካዮስ ዘይእምን ኣይኮነን እዚ። ትዕረ ዶ? ንኣብነት ጎማ ርዱእ ክኸውን ይኽእል፣ ክትቅየር ግድን እዩ። ጎማ በሎ ዋላ እቲ ካልእ ንብረታ ኸ? እስከ ዕለና ብዛዕባ እዚ። ብዘይካ ጎማ ካልእ እንታይ ኣሎ ዝቐየርኩሞ? በቃ ኣብዚኣ ዝተቐየረ ነገር የለን። ብጀካ ጎማን እዛ ሴላ ኸዓ፣ እዛ ሴላ ተዘይኮይና እወ። ካልእ ዝተቐየረ ነገር ወላ ሓንቲ የብላን። እዛ ሴላን ጎማን ጥራይ። እቲ ካልእ በቃ እወ፣ ከም ቀደም እዩ ዘሎ። እቲ ካልእ ዝተበለ የለን። እሳ ጥራይ እወ። ኣብዚኣ ኸዓ ቁሩብ ሓደ ግዜ ክሳይ ኮይና ነይራ። እወ። ተለቒቓ ነይራ እዚኣ። ተላሒማ እምበር ትዝከረኒ ነዚ ዝቐየርናላ ነገር የለን። ከማይ እያ ደላ፣ እወ። ዝገርም። እወ፣ ጎማን እዛ ሰዲለን። እወ። እሰን ጥራይ። ዝገርም እዩ። እወ። እዛ ጎማ ካልኣይ ደረ በቃ ማለት እዩ። እወ። 60 ዓመት ገይራ ንብል ኣሎና። እወ። ክንደይ ዓመት ተጠቒሞምላ ኣቦይ ቀሺ እስከ ዘኻኽረና? ጥቕስ ኣቢልካያ ነይርካ ኢኻ። እወ፣ በቃ ክሳብ ቅድሚ ሕጂ ሻብዓይ ዓመቶም ድዮም ካብ ድዓርፉ፣ ቅድሚኡ ኸዓ 2 ዓመት። እወ። እወ። ዳርጋ 10 ዓመት ዓሪፋ ማለት እዩ እምበር፣ 50 ዓመት ተጠቒሙላ ኣሎ ማለት እዩ። እወ። እወ፣ እታ 10 ዓመት እዩ ሕጂ ኮፍ ኢሉ ምስቲ ዕብየቱ ምስቲ ሓሚሙ ነይሩ። ሕጂ 7 ዓመት ገይሩ ኣሎ፣ 2 ዓመት ከዓ ሓሚሙ ነይሩ፣ ዳሓን ሰለስተ በሎ፣ 10 ዓመት ዳሓን ኮፍ ኣቢልዋ ንበሎ። ኣሃ። እወ፣ 10 ዓመት እዩ ኮፍ ኢላ እምበር፣ 50 ዓመት ተጠቒሙላ ኣሎ ማለት እዩ። ኣሃ። እንታይ ይብሉ ነይሮም ካብኣ ምስ ተፈልዩ፣ ከም ትብሎ ዘለኻ ኩነታት ጥዕና ደሪኽዎም ዕድመ እውን ክኸውን ይኽእል። እወ። እንታይ ይብሉ ነይሮም ዓራት ምስ ሓዙ ወይ ዓዲ ውዒል ምስ ኮኑ ክበሃል ይከኣል? እንታይ ይብልኹም ነይሮም ብዛዕባ እዛ ብሽክለታ? ተጠንቀቑላ ብሉ፣ ላበዉ ዶ ነይሮም? ብሽክለታ ናይ ብሓቂ ከም ውላደይ እየ። ካባኹም ንላዕሊ ፈልየ ድሪኣ ኣይብደያን እየ ድብል። እወ። ካብ ውላደይ ንላዕሊ ፈልየ ስለ ዘይሪኣ እዛ ብሽክለታ እዚኣ ንመን እዩ ዝቦ ኢሉ ከማን ብል ነይሩ እንድዩ። ንመን ከረክቦ ከም ሓላፍነት ተቢሉሲ ንመን ከረክቦ ኢሉ ይጭነቕ ነይሩ። እወ። ደሓር ዓቢ ሓወይ ኣሎ፣ ነብየ ልኡል ዝበሃል። እሱ ናይ ብሓቂ ከምኡ እዩ፣ ጥንቁቕ እዩ። ንሕና እውን ከምኡ ኢልና፣ በቃ ንሕና እታ ነብስና ስለ ንፈልጣ ንሕና ነብየ ሃቦ ስለ ዝበልናዮ፣ ብኣ ዓሪፉ ንነብየ ሂቡ ቀሲኑ ማለት እዩ። ኣሃ። ሕጂ ግን ከምታ ኣነ ዝሕልዋ ከምኣ ጌርካ ክሳ ክተብል ኣለካ፣ ክትሕልዋ ኣለካ ኢሉ ብዙሕ ሓደራ ሂብዎ ማለት እዩ። እሱ ከዓ ሓደራ ተረኪቡ ብዙሕ፣ ሕጂ ኣብዚ ሓመድ ከማን ኣይስቀላን እዩ። ኣብታ ጽርግያ ምስ በጽሐ፣ ጥንቃቐ። እወ፣ ጥንቃቐ ኣብኣ ደፊእዋ መጽእ። ወይ ዝገርም። እወ፣ ኣቦይ ከምዚኣ እዩ ነይሩ፣ ኣነ ከዓ ከምኣ ክኸውን ኣለኒ ኢሉ ከምኣ ገይሩ ካብታ ጽርግያ ደፊእዋ ናብዚኣ መጽእ። ሓመድ ኣይስቀላን እዩ። ኣቦይ ቀሺ ነዛ ብሽክለታ እዚኣ ነዊሕ ዓመታት ክመርሑ ከለዉ ሓደጋ ኣጋጢምዎም ይፈልጥ ዶ? ወይ ምስ ገለ ተጋጭዮም ይፈልጡ ዶ በዛ ብሽክለታ? ኣነ እኳ ዝዝከረኒ ሓደ ግዜ ኣብዚ ናይ ጎዳይፍ፣ በዚ ናይ ማይ ዓይኒ እምኒ ክሳ ጌራቶ ውፅእ ኢላ ፀኒሓ ከይረኣያሲ ወዲቑ ነይሩ። ሽዑ ዋላ እዚ ኢዱ ተሰይሩ ነይሩ፣ እዚ መሰንገል እዩ። እወ። ሽዓ ትዝከረኒ ሓንቲ ኣጋጣሚታት ማለት እዩ። እሳ ወዲቑ ብኣ መሰንገል እዩ ተሰይሩ፣ እስካብ ሕክምና ከማን በፂሕዎ። ብኣ ትዝከረኒ ከቢድ ሓደጋ ማለት እዩ። እምበር ብዙሕ ወዲቑ ኣይፈልጥን እዩ። ቀስ ኢሉ እዩ ዝኸይድ፣ ደሓን ይራገጹ። ህድእ ኢሉ እዩ፣ ዋላ ምስቲ ናይ ተፈጥሮ እውን ህድእ ዝበለ እዩ። ብኸምኡ እዩ ዝጥቀመላ ነይሩ፣ ደሓን እያ። እታ ትዝከረኒ ግን ንሳ እያ፣ እታ ሓንቲ ሓደጋ ማለት እዩ። ክሳብ ክንደይ ትጥንቀቑላ እዛ ብሽክለታ? እዋ፣ ሕጂ ንሕና ብጣዕሚ ኢና ክሳይ ንገብራ። እዋ። ከምዛ ዝበልናካ ናይ ሓደራ ስለ ዝኾነት፣ ንሱ ኸኣ ብኸቢድ ጥንቃቐ ኣብዚ ስለ ዘብጽሓ ከም ቅርሲ ኢና ሕጂ፣ ከም ኣቦና ማለት እዩ። እዋ። ከም ኣቦና ኢና ንሪኣ ሕጂ። ከምዛ ዝረኣኻያ ሕጂ ከማን ገምጢልና ኢና ጸኒሕና፣ ጎማ ክሳይ ከየብል ገለ ኢልና። እዋ። ጸጸኒሕና ኣብ ሰሙን ገለ ንውልውላ ብኸምኡ ኢና ንጥንቀቐላ። ከም ኣቦና ኢና ንሪኣ፣ ቅርሲ ኢና። ብሓቂ። እወ። ቀሊል ነገር ኣይኮነን። ኮፍ ኢላ ከይትምርት ከይትመውት እንዳበልና ኢና ከማን እምበር ከምዛ ክሳይ ኮፍ ኣቢልካ ክትጥቀመላ ክትሪኣ ጥራይ ዝግባእ ነይሩ ቅርሲ ግን ኮፍ ኢላ ከኣ እንታይ ክሳብ ክትከውን እያ ሓፂን ክመውት እዩ ክምርት እዩ እንዳበልና ኢና ንዕኡ ነቲ ሓውና ሂብናያ ማለት እዩ። ሓውና ይጥቀመላ ኣሎ ሕጂ ቆቁሩ። ክሳብ ክንደይ ይጥንቀቕ ኣላ ሓውኩም? ክሳብ ክንደይ ይጥንቀቕ? ሕጂ ከምዛ ዝብለካ ሓላፍነት ተሰኪሙ ሕጂ ናይታ ከም ቅርሲ ስለ ንሓስባ፣ ድኾነት ነገር ንጎሆን ምሸትን ይድውሉላ። ከምዛ ዝብለካ ዋላ ኣብ ከቢድ ነገር፣ ኣብ ከቢድ መገዲ ከማን ኣይጥቀመላን እዩ። ኣብ ጽርግያ ጥራይ። ጽርግያ እዩ እምበር፣ ሓደ ሓደ ግዜ ሕጂ ከም ዝበልናዮ ብከቢድ ጽዕነት ከማን ኣይጽዕናን እዩ። እቲ ሓላፍነት ሲ ተረኪብዋ እዩ ደሓን እዩ። ትቃጭል ከመይ እስከ ስምዓና። እዚ ሕጂ እዚ ክሳይ ገበር እዩ። እዚ ድምፂ ኣሎ። እዛ መብራህቲ ቁሩብ እዛ ናይ ሳይ እዛ ፊልዮ ኣላ ትበቲኻ እምበር፣ እወ። እዛ ዲናሞ ትለግብ ኣላ። እወ። ሕጂ እታ ፋናለ እውን ሓሪራ እያ መስለኒ። እወ። እሰን ተባላሽየን ኣለዋ እተን ፋናለ። እተን ፋናለ እንታ ፊልዮ ናይ እዚኣ ሳይ ኣይትበርህን እያ ድላ እዚኣ። እቲ ድምፂ ናይ ካምፓኔላ ግን ኣዝዩ ብርቱዕ እዩ። ብርቱዕ እሱ ናይ ቀደም እዩ፣ እወ። ክሳብ ክንደይ ጥንቃቐ ከም ዝነበረ እዩ ዘጉልሓልካ። ናይ ብሓቂ እወ። ከምዚ ዝዓይነቱ ንብረት ነዊሕ ዓመታት ዘቑጽር ናይ ውልቀ ሰብ ጥራይ ኣይኮነን ዝኸውን። እቲ ቅርሲ ናይቲ ሕብረተሰብ፣ ናይ ሃገር እውን ብዓብዩ እዩ። ስለዚ ከቢድ ሓላፍነት ኣለኩም ነዛ ብሽክለታ እዚኣ ብጥንቃቐ ክትሕዝዋ። ቀሊል ነገር ኣይኮነን። እዚ ሓደ ካብቲ መስሕብ ቱሪዝም እውን እዩ። ሎሚ 60 ዓመት ኣይኮነን ክንደይ ይጸንሓ ኣለዋ እዘን ብሽክለታታት ንርእየን ኣለና፣ ብፍላይ ብሽክለታ። እዚኣ ግን መዋእል ናባኻትኩም ሰጊራ ኣላ። ንብረት ከም ዓቃቢ እንድዩ። ሕጂ ንብረት ኣብ ናይ ውልቂ ይኹን ኣብ ናይ ትካል ይኹን ንብረት ንብረት ምዃኑ ይተርፎን እዩ። ነቲ ተመሊሱስ ነቲ ህዝቢ እዩ ዘገልግል። እወ። ሕጂ ብጥንቃቐ ክንሕዞ ከለና ናይ ብሓቂ እዩ ንዓና እዩ ክሳይና ማለት እዩ። ደገፍና ንዓና እዩ ወይ ከዓ ንዓና እዩ ሓገዝና። ሕጂ ኣብ ዝተፈላለየ ኣብ ናይ መንግስቲ ይኹን ኣብ ናይ ውልቂ ሲ ጥንቁቓት ክንከውን ካብዞም ኣቦታትና ክንመሃር እቲ መልእኽቲ ነመሓላልፍ። ንሕና ከዓ ናይ ብሓቂ ኢና ነመስግን ከምዚ ጌርኩም ተገዲስኩም በዚ ናይ ንብረታት ተገዲስኩም ኣብዚ መፂኹም ካብ ኣስመራ ናብ ዓዲ ጓዕዳድ ብምምፃእኩም ከዓ ንሕና ክብሪ ይሃበልና። ናይ ብሓቂ ሞያኹም የማዕብለልኩም፣ ክብረት ይሃበልና፣ የቐንየልና ንብል ንሕና ንመስግን።